ከባቢ 4 ፈረቓን ነይሩ ሰዓት በቃ ኣብቲ ገዛ ይገማጠል ዓቅለይ ጠድብን ገለ እንታይ ገዲስኒ ንእሽተይ ቪድዮ ይሰርሕ ገለ ኢለ ወፂ ኢልኩም ሓወኹም ዕኒኒ ተብልኩ ኣብቲ ገዛውትናስ ሜዳ ይርክብን ስኢለ ደይኣቱ ገለ ኢለ ቆልዑት ፃውጥ ፀኒሖም ንምስኦም ለኩም ከም ትሪእዩኒ ዘለኹም ቻው ቻው በቃ እዚ ካሜራ ሽያ ርሒቑ ስለ ዘሎ ይምር ዋዕ ጎል በቃ ኣይተኸኣልኩን ጋይስ እዛ ኩዕዞ ማለት እዩ ናይ ዝቆልዓ እንዳ ኣፀሊልና ዲ ገለ እዩ ኣታና ኣባ ገደፍ ትበልና ምስማዕ ምፂ ሞባይል ክሕዝ ኣታ ገደፍ ካሜራ ይትሓዝ ኣታ ቆልዓ ገለ ክንብል ፈኸኽ ኣቢልና መቸስ ጎበ ልበይ ኮይነ ሓንሳብ አንዲርና ንብለኩም ኣብዛ ሜዳ حتى تقول عاد أنا يقول له مثلا عاد خليت وهاي بوز أجلس هذا فرق ساعات الخون كسب راحت نخون متشم تساويتها دخيمة مستلجون وتجد سنخ وصيام قال لي غوفلي بالحساب اللي عرف قال لي ده عبد غوفلي لنا بقى زحل فما كاين لعل تحت النبلنا رينا الحريق أنا ذا كاميرا شنن نبلنا واو عاد سواقن واو تمسافة أنا خمس مصر حسي معات قويلوتي عادي تغيره توتال فو